سلام سلام تخاتلتي وقع سبورت اب سينما سمره كما يقنيكم نلومي كنزاراربلو حيزه مسير له بزعبا هاري كين كوينو اب بوندسليغا اجمامرو ازيو مساطي زلو نتي اب تاريخ بوندسليغا 40 حدن شوتات اب حدا سيزن بمزغاب ناي جارل مولر ريكارد بمسبار بشمو اصحيفو زركب بافاراوያን ድማ ተናፋቂ ተባሂሉ ዝጽዋዕ አጥቃይ ሮበርት ሌዋንዶውስኪ ናብ ባርሴሎና ድሕሪ ምስግጋሩ ንዕኡ ብትክክል ዝትክእ ነትናቱ ዋሕዚ ሾቶታት ክትክእ ዝኽእል ተጻዋታይ ወይ አጥቃይ ከም ዘይነበሮም እዩ ዝግለጽ ኣብ ዝሓለፈ ዓመታት ሕጂ ግና ንሃሪ ኬን ብምፍራም ነዚ ሽግር እዚ ክፈትሑ ንወዲ 30 ዓመት ክሳብ 800 ሚሊዮን ድበጽሕ ወጻኢ ገይሮም እዮም ኣፈሪሞም ወደለው እዚ ድማ ተዋጋ ንባዕሉ ከም ዝሕብሮ ምስ ዕድሚኡ ብምንጽጻር ብፍላይ እንታይ ዓይነት እምነት ሕዲሮም ክንዲ ዝኣክል ገንዘብ ከም ዝኸፈልሉ እዚ ሕጂ ዘመዝግቦ ደሎ ሾቶታት ህያው ምስክር ኮይኑ ይስማዓኒ ስለዚ ሃሪ ኬን ንባቫራውያን ናይ በሓቂ ንሌዋንዶውስኪ ከረስዖም ድዩ ብፍላይ ድማ እዚ ክኸውን ድኽእል ብዋንጫ ምስ ዝዕጀብ እዩ ምሳኹም ዘለኹ ብእምነት ጸጋይ ብኤሜ ስለዚ በቐጥታ ናብ ኣርእስትና ንእቶ ስለዚ ሃሪ ኬን ካብ ቶተንሃም ክወጽእ እንከሎ እንጂ ትዋጻጽኡ ዝነበረ ውረደይብ ዝነበረ ናይ ዋጋ ዕዳጋ ስጋ መወዳእታ ሰዓት ንፈልጦ ኢና ሌቪ እቲ ናይ ኣሸጋሪ ዝበሃል ናይ ቶተንሃም ዳይሬክተር ኩሉ ግዜ ኣዝዩ ነቓጽ ብዘውፅኦ ዋጋ ንድሕሪት ዘይብል ዓይነት ዳይሬክተር እዩ ንብዙሓት ጋንታታት ድማ ኣዝዩ ደሸገር እዩ ስለዚ ኣብ ኬን እውን ልክዕ እዚ ነገር እዚ እዩ ደጊምዎ ኣብ ዝሓለፈ ሲቲ ብ100 ሚሊዮን ከፈርምዎ ወዲኦም ነይሮም እዮም ንሱ ግን ካብ 150 ናይ ወርድነ ብምባል ነቲ ናብ ሲቲ ክኸዶ ዝግባእ ዝነበረ ወይ ድማ ንድላይ ናይ ኬን ዓንቂጽዎ እዩ ማለት እዩ ቅድሚውን ማድሪድ ደለይሉ ግዜ እውን ነይሩ ሽዑውን ብተጋነነ ክሳብ 200 ሚሊዮን ዝዋጋ ብምውጻእ ዓንቂፍዎ እዩ ኣብ መወዳእታ ግና ኬን ናይ ባሕቂ ከም ተጻዋታይ ከም ፕሮፌሽናል ተጻዋታይ ኣዝዩ ትዕግስተኛ which means ብፍላይ ድማ ንደገፍቲ ቶተንሃም ብዝተኻለ መጠን ሎያል እሙን ክኸውን ድፍትን ዝነበረ ተጻዋታይ እዩ ንዝክሪና ኣብ ዝሓለፈ ዓመት ቅድሚ ዓመት ዝነበረ ክሳብ ምሕንጋድ በጽሕ ነይሩ እዩ ግን ድሓር ነቲ ዓመታት ተጻዋተላ ጋንታ ኣብ መወዳእታ ምስቶም ደገፍታ ዘቀራሕ ነገር ክገብር ስለ ዘይደለየ ናብ ትሬን ተመሊሱ ናብ ጸወቱ እድሂቡ ድማ ኣብዛ ዓመት ዝሓለፈ ዓመት እውን ከምቲ ንፈልጦ ኬን ኮይኑ ብብሉጽ ብቕዓት ወዲእዎ ስለዚ ምስ ቶተንሃም ምስ ደገፍቲ ቶተንሃም ክተናኸፍ ወይ ድማ ብሕማቅ ክፈላለይ ይደሊ ስለ ዘይነበረ ብዙሕ ግዜ እቲ ናይ ሌቪ ጸቕጢ ክጻወሮ ጥራይ ፍትን ነይሩ ኣብ መወዳእታ ካብዚ ናይ ባየር ሙኒክ ምስግጋር እውን ልክዕ ከምኡ ተደጊሙ እዩ ኣብ መወዳእታ ዓቕሉ ምጸበቦ ኦልሬዲ ሲዝን ተጀሚሩ ገለን ደገፍቲ ወብንሶሪን ወነንቲ ባየር ሙኒክ ዝውድወት ኮይኖም ክውድወት ዘይኮነ ግን ናብ ጸወቱ ከድህብ ምዃኑ ነጊርዎም ብድሕሪኡ ኣብ ስምምዕ ተበጺሑ እቲ ኣብ እንግሊዝ ካብቶም ድበለጹ ኣመዝገብቲ ሸቶ ኮይኑ ኣብ ታሪኽ ተጻሒፉ ዘሎ ሃሪ ኬን ናብ ባየር ሙኒክ ተሰጋጊሩ ኣብ ባየር ሙኒክ ምስ ተሰጋገረ ብክልቲኡ ወገን ዝተፈላለዩ ሕቶ እዩ ነይሩ ማለት እዩ ብወገን ቶተንሃምን ብኬንን ማለት እዩ ቶተንሃም ድሕሪ ኬን እንታይ እዮም ክኾኑ ዝብል ሓደ ዓብ ሕቶ ነይሩ ምክንያቱ ኣብ ውድኡ ሰዓት ስለ ዝገደፎም ንዕኡ ክትክእ ዝኽእል ኣጥቃዓይ ክገዝኡሉ ዝኽእሉ ግዜ እውን ኣይነበሮምን ኬን ፈጺሙ ካብ እንግሊዝ ወፂ ተጻዊቱ ዘይፈልጥ ተጻዋታይ ስለዚ ንሓድሽ ቻሌንጅ ናብ ጀርመን ክግዕዝ እንከሎ ንሱ ይሳኻዓሉ ድኸውን ወይስ ከማነ ከምቲ ዝረኣናዮ ማነን ሊቨርፑልን ዝተፈላለዩ ንክልቲኦም ዘይቀዱ ነገር ይድመስል ነይሩ ብሰዓት እቲ ሊቨርፑል ብድሕሪ ጽቡቕ ኣይነበረትን ንባዕሉ ማነ ከዓ ኣብ ባየር ሙኒክ ክዝክሮ ደይደሊ ሕማቕ ግዜ ሕሊፉ እዩ ሕጂ ናብ ናብተን ናይ ዕራባ ጋንታ ኣብ ጎኑ ሮናልዶ ክጻወት ከይዱ ደሎ
ስለዚህ ንኪን ድማ ተመሳሳሊ ነገር ዶ ይጋጥም ኸውን ዝብል ስክፍታታት ነይሩ ይኹን እምበር እዚ ስክፍታ እዚ ኣብ ኪን ኣይሰርሕን ኪን ብልክዕ ናብ ባየር ሙኒክ ምስ ኣተው ኣብ ቀዳማይ ፀወቱ ኣብቲ ናይ ዋንጫ ፀወታ እዩ ኣርኪቡ እታ ዋንጫ ከሲሮማ ተሳዒሮም 3-0 ተሳዒሮም ክኸስሩዋ እንከለዉ እቲ ዋንጫ ደሊኡ ናብ ባየር ሙኒክ ከይዱ ሶድሮ ከይኣተወ ድማ ሓደ ዋንጫ ክረክብ ኣይከኣለን ዝብል ዘረባታት ኣብ ተሰዓት እቲ ይደጋገም ነይሩ ግን ኪን በይኑ ድሕተተሉ ይኮነን ገና ናብታ ጋንታ ንምውሃዱን ግዜ ዘድልዮ እዩ ነይሩ ብተሰዓት እቲ ብዝኾነ ግን እታ ዋንጫ ቀዳመይቲ ዋንጫ ተኸሲራ ኣብ ዝቐረባ ግዜ እውን ካብ ካልእ ዋንጫ እውን ተሪፎም ኣለዉ ስለዚ ተንዛዓብያ ወናጩ እታ ናይ ቡንደስሊጋን ቻምፒየንስ ሊግን እዩ እቲ ናይ ውሽጢ ሃገር ናይ ቡንደስሊጋ ዋንጫ እኳ ዳርጋ ዓመት ክጅመር ከሎ ኣብ ሕሳብ ባየር ሙኒክ ዝኣቱ ስለዝኾነ ብዙሕ ትጠራጠረሉ ኣይኮነን ዋላ እኳ ባየር ሌቨርኩሰን ክብድ በለ ብድሆ ገጢሞም እንተሎ ብዝመጀመርታ ግን ክሳብ መወዳእታ ብኸምኡ ክቕፅል ትፅበዮ ስለዘይኮነ እቲ ናይ ጀርመን ዋንጫ ኣመና ዕድለኛ ዘይዕድለኛ እንተዘይኮይኑ እቲ ዋንጫ እቲ ክጭብጦ ምዃኑ ፍሉጥ እዩ ቻምፒየንስ ሊግ ድማ ዋላ እኳ ውድእት ጋንታ ኣላ ተዘይበልና ባየር ሙኒክ ሕጂ ምስ ሸቶታት ናይ ኪን ተወሲኹ በዳሂት ጋንታ ከም ትኸውን ፍሉጥ እዩ ስለዚ ምናልባት ኣብዚ 1-2-3 ዓመት ምስ ባየር ሙኒክ ኮይኑ ቻምፒየንስ ሊግ ጭብጥ እንተኽኢሉ ድማ ናይ ብሓቂ ኣብቲ ኬሪየር ናቱ ሓደ ኣገዳሲ ምስግጋር ኮይኑ ክግለጽ እዩ ማለት እዩ ብዝኾነ ግን ኣጀማምሩ ብሉፅ እዩ ደሎ ናብቲ ስታቲስቲክስ ምስ ንኣቱሲ ኣብ ውሽጢ 10 ፀወታስ 15 ሸቶታት ከመዝግብ ክኢሉ ኣሎ እዚ ክናፃፀር እንከሎን ኣብነት ኣብ ዝሓለፈ ዓመት ኣብ ቡንደስሊጋ ምናልባት ዝተሓተይ ነይሩ ካብ ኩሉ ሲዝናት ካብቲ ተሓተይ ኢሉ ዝግለጽ ናይ ኣመዝገብቲ ሸቶ ቁፅሪ ነይሩ ግን ክሪስቶፈር ንኩኩን ኒኮላስ ዝበሃል ተፃዋታይ ክልቲኦም 16 ሸቶታት ብምዝጋብ እዮም ዝበለጹ ኣመዝገብቲ ሸቶ ናይ ቡንደስሊጋ ኮይኖም ተሸሊሞም ኪን ግን ድሮ ኣብ 10 ፀወታ ኢና ንብል ዘለና 15 ሸቶታት ኣመዝጊቡሉ እሞ ኣብ ውሽጢ 36 ፀወታ ደኣ ክንደይ ከመዝግብ እዩ ምናልባት ጋርድ ሙለር ንፈልጦ ኢና ኣብ ጀርመን ከም ባየር ሙኒክ ተፃዋታይ መጠንን ከም ናይ ሃገራዊ ጋንታ ጀርመን ተፃዋታይ መጠንን እቲ ብሸቶታት ሪከርድ ዘለዎ ኣዝዩ ተዘካሪ ኣጥቃዓ እዩ ነዚ ብ40 ሸቶታት ኣብ ሓደ ሲዝን ሒዝዎ ዝነበረ ድሕሪ ነዊሕ ሮበርት ሌዋንዶውስኪ ከምቲ መእተው ዝብልናዮ 41 ሸቶታት ብምዝጋብ ኣማሓይሽዎ ብሽሙ ቀይርዎ ኣሎ ስለዚ ኪንከ ነዚ ናይ ሮበርት ሌዋንዶውስኪ 41 ሸቶታት ኣብ ሓደ ሲዝን ምምዝጋብ ኣብዚ ዓመት እዚ ዘይሰብረሉ ምክንያት ኣይረኣየካን ምክንያቱ ገና ኣብ 10 ፀወታ 15 ሸቶታት ኣመዝጊቡ ብምህላው እዚ ግን ገና ኪን ኣብቲ ሪትም ናይ ባየር ሙኒክ ኣይኣተወን ደሎ ብልክዕ ማለት እዩ እንታይ እዩ ኣብቲ ኣብ ቶተንሃም ዝነበረሉ ግዜ ካብ ድሕሪት ተመሊሱ ኩዕሾ ሰሪሑ ንቅድሚት ክኸይድ ኣመዝጋቢ ሸቶ ጥራይ ደይኮነ ንፉዕ ኣሲስት ገባር ተፃዋታይ እውን እዚ ሕቶ እዚ ግን ኣብ ባየር ሙኒክ የለን ኣብ ባየር ሙኒክ ትክክለኛ ቁፅሪ 9 ኮይንካ ምፅዋት እዮም ዝደልዩ ንሱ ኪን ከም ቁፅሪ 9 ኣብ ሓደ ቦታ ደው ኢሉ ተፀቢ ሸቶ ነመዝግብ ዓይነት ተፃዋታይ ኣይኮነን ንድሕሪት ተመሊሱ ጋንትኡ ዝሕግዝ ናይ ጋንታ ተፃዋታይ እዩ ዓብዪ ማለት እዩ እዚ ከዓ እቲ ባህርቲ ቀይሮ ይክእልን እዩ ኣብ ባየር ሙኒክ እውን ተመሊሱ ኣብ ፃውተሉ ግዜ ተመሊሱ ደቂ ጋንትኡ ክሕግዝ ይረኣይ ኣሲስት ክገብር እውን ይረኣይ ኣሎ ግን ምስቲ ኣብቲ ጋንታ ዘሎ ኳሊቲ ናይ ተፃዋቲ ክትርኢ ከለኻ ብየማን ፀጋምን ሳነን ኮማንን እዮም ዘሰኒዎ ሙለርን ግናብርን እውን ተቀየርት ኣለዉ ሙሲላ ድማ እቲ ኣብዚ ግዜ እዚ ካብቶም ድበለፁ ኣከፋፈልቲ ተፃወቲ ኣብ ዓለም ካብ ዝኾነ መንእስያት ኣብ ድሕሪት ኮይኑ ኩዕሶ ዝምግቦ ተፃዋታይ ኣሎ ከም ፀጋም ተኸላኻላይ ኮይኑ ግን ከዓ ንቅድሚት ኣብ ምድፋእን ሸቶታት ኣብ ምፍጣርን ቁፅሪ 1 ክንብሎ ንኽእል ዳቪስ ዝበሃል
ካናዳዊ ተጻዋታይ ድማ ኣብታ ጋንታ ኣሎ ስለዚ ምዝ ኩሉ ዝምናልባት ነቶም ቀንዲልና ስለ ጽዋዕና ኢና ምራብ ጋንታ ደሎ ኳሊቲ ፍሉቲ ስለዚ ምዝ ኩሉ ሪሶርስ ምዝ ዘሎ ሪሶርስ ከን ዋሕዚ ሾተታት ከመይ ክኸውን ይኽእል ምናልባት ኣብ ዝቕፅል ንርኢና ግን ይረኣየካ ማለት እዩ ስለዚ ኪን ኣብዚ ዓመት እዚ ዝሓሸ ወይ ድማ ዝበለጸ ሾቶታት ኣመዝጊቡ ነቲ ሪከርድ ብሽሙ ከጽሕፎ ተኽእለሎ ምናልባት ኪን ኣብቲ ኬሪየር ናቱ ኣብ ቶተንሃም ኣብ ዝነበረሉ ግዜ እውን ብከምዚ ድፍለጥ ተጻዋታይ እዩ ኣብ ቶተንሃም ብ280 ሾቶታት ብምዝጋብ ቶፕ ስኮረር እዩ ናይ ቶተንሃም ኣብ ፕሪሚየር ሊግ ካልኣይ እዩ 213 ሾቶታት ብምዝጋብ ምናልባት እቲ ቅድሚኡ ተሰሪዑ ዘሎ 260 ሾቶታት ብምዝጋብ ኣላን ሸረር እዩ ይበሃል ነይሩ እዩ ምናልባት ኣብ እንግሊዝ እንተ ዝጸንሕ ነዚ ሪከርድ እዚ ብሽሙ መጽሓፎ ገለ ዝብል ግን እቲ ሪከርድ ናይ ሾቶ በይኑ ንሓደ ተጻዋታይ ድጭበጥ ነገር ኣይኮነን ምናልባት ጽባሕ ንግሆን ምስ ንደቁ ደቂ ዘሕልፎ ተጨባጢ መዘከርታ ዝድልዮ ኮይኑ ይስምዓኒ እዚ ድማ ዋንጫ እዩ ነዚ ደልዩ ድማ ኣብ ዝሓለፈውን ኣብ ሲቲ ክግዕዝ እቲ ብሲቲ ናቱ ድላይ ነይርዎሚ ጓርዲዮላ ይደልይዎ ግን ኣይ ተሳኽዐን ማለት እዩ ምናልባት እሱ ተድሳኻዕ ነይሩ ክልቲኡ ምኾነ ነቲ ናይ ፕሪሚየር ሊግ ሾቶታት እውን ብሽሙ ንምጽሓፍ ሽግር ኣይምነበሮን ትዋናጭውን ምሲት ኮይኑ ኣይምስኣኑን ግን ብሰንኪ ነቲ ተሪር መርገጽ ዝፍለጥ ሌቪ ዳይሬክተር ናይ ቶተንሃም እቲ ጉዳይ ክሳኻዕ ኣይከኣለን ኣብ መወዳእታ ግን ናብ ባየር ሙኒክ ሰጊሩሎ ማለት እዩ ካልእ ኣብ ሃገራዊት ጋንታ እውን ብ61 ሾቶታት ቶፕ ስኮረር እዩ ናይ ሃገራዊት ጋንታ እንግሊዝ ብድሕሪኡ ዝስዕቦ ሩኒ እዩ መስለና አይ ቲንክ 53 ሾቶታት ኣለዎ ብዓይኒ ዋንጫ እንተደኣ ተዛሪብና ግና ኣብ 2008 ካራቦ ካፕ ምስ ወሰደ እዩ ድሕሪኡ ንሱ ኮነ ቶተንሃም ዝኾነ ዋንጫ ልዒሎም ኣይፈልጡን እዮም ዕድል ኣይገበሩን ፋይናል በፂሖም እዮም ቻምፒየንስ ሊግ ታ ዋንጫ እቲኣ ተዝረኽብዋ ምናልባት ሓሳብ ናይ ኪን ካልእ ምኾነ ማለት ሴት ናቱ ኬሪየር እውን ኣብታ ጋንታ ክውድእ መደለየ ክኸውን ይኽእል ግን 2008 ካራቦ ካፕ ምስ ወሰዱ ዝኾነ ዋንጫ ክወስድ ኣይከኣለን ስለዚ ነዚ ዓበየ ብድሆን ነቲ ናቱ ኬሪየር ድማ ብዋናጩ ንምብልጭላጭን እዩ ናብ ባየር ሙኒክ ከይዱ ዘሎ ኣጃምርኡ ድማ ከምዚ ዝበልና ያሎ ኣብ ውሽጢ 10 ፀወታ 18 ሾቶታት ኣመዝጊቡሎ ኣብ ቻምፒየንስ ሊግ ከምኡ ድማ ኣብ 4 ፀወታ 4 ጎልን 2 ኣሲስትን ገይሩሎ ሓፈሻዊ ኣብዚ ኩዕሾ ካብ ድጅምር ማለት እዩ 3 ግዜ ሃትሪክ ሰሪሕሎ ብፉሊ ማለት እዩ እዚ ዓይነት ኣጀማምራ እዚ ኣብ ቡንደስሊጋ እሞ ኣብ መጀመርታ ዓመቱ ብኸምዚ ኣጀማምራ ዝጀመረ ተጻዋታይ ስለ ዘይለ ብሽሙ ትሪካርድ ተታሒዙሎ ማለት እዩ ስለዚ ናይ ኪና ኣጀማምራ ክሳብ ክንዲ ዝብሉጽ ይደሎ እንታይ የሚሎም ተዋዝየሙሉ ስጋብ ሕጂ ገዛ ናቱ ይሓዘን ኣብ ሆቴል እዩ ዝቕመጥ ደሎ ትዝገርም አይ ቲንክ 11500 እንዳኸፈለ እዩ ነቲ ሆቴል ዝድቅሰሉ ምናልባት ኣዝዩ ብዙሕ ሚልዮንስ ንዝቕበል ተጻዋታይ ውሕድ ክኸውን ይኽእል ግን እንታይ ኢሎም እዮም ጆክ ሰሪሖምሉሲ እቲ ገዝኡስ ኣግፍሕ ከብሎ ክእል ኣለዎ ምክንያቱስ በዚ ጀሚርዎ ዘሎስ ሃትሪክ እናሰርሐ ኳዓሳሱ ንገዝኡ እናወሰደ ትገዝኡ ከይጸቦ ዝብል ሓደ ጆክ ሰሪሖምሉ ስለዚ ኣገራሚ ማለት እዩ ውሽጢ ሓፂር ግዜ ምናልባት ዓማ ሃላንድ ርኢና ኢና ኣብ ዓዲ እንግሊዝ ምጽኢሉ ዝነበሩ ጽልዋ ስለዚ ካብኡ ዝናኣስ ኣይኮነን እኳ ደኣ ወዲ 30 ዓመት ኮይኑ እሞ ሊግ ቀይሩ ዘርአዮ ምንጽብራቕ እውን ብቐሊል ዘይግለጽ እንተኾነ ማለት እዩ ንኣብነት እንተዳሪና ኣብ ኩሉ ዓበይቲ ሊጋት ዝበሃል ማን ሲቲ ብጸብለልታ ሸቶ 20 ሸቶታት ኣለዎም ኢንተር 21 ሸቶታት ኣለዎም ፓሪስ ሰን ጀርመን 10 ሸቶታት ኣለዎም ሪያል ማድሪድ 15 ጸብለልታ ሸቶ ኣለዎም ባየር ሙኒክ ግን 31 ጸብለልታ ሸቶ ኣለዎም እዚ ሓደ ዝነገረካ ነገር ኣሎ ማለት እዩ ታ ካልአይቲኦም ደለው ኣብቲ ሊግ ባየር ሌቨርኩሰን እታ ቅድሚኦም ትመርሕ ደላ ጋንታ 10 ጸብለልታ ሸቶ ይደለዋ እዚ ዘርኤካ እንታይ እዩ
ناي كين أبركتو قليل كم زي الليل توحز الشطوطات انت زبلنا لواندوسكي زنور واحز الشطوطات سي كابكين يرخبوه خمزلو زقلصيو زبينو خول أيقونن برقصيو وانجاتات كسنخ إلالو صبوح عدل كوينو لدما حد عبيد بلو وانجا كوسد ناي كله أفكار قعصو تمنيتي مالتي سلازي هاري كين زي بعصرت حمشة شطوطات أو وشت عصرت صوتا تات بخمسة عينت واحد الشطو مجمارو نزي عمت أزيو أدنى غير ولو اسكبز عمت زي انتاي خرئنا كمي عينت واحد الشطوطات خرئنا زبلون تسبيتات كعبي غير ولو بعابي دما كم تزبلنايو سقاب حجي نابتلك ريتم نايتا غانتا كي آتو زمزقبو دلو شطوطاتي انت آتيوخه إخاتبل مالتيو كم بحري كين كم زي ويناي جول بوكس قال حدا فولي نايب أو حدا فولي بقعد ترايد اللو أتقعي كونن كل عينت بقعد اللو تتصواتاي كبوكس وصاي هاري مشوتي مزقب أبوكس كوينو شوتي مزقب بروسو شوتي مزقب شوتو يسرح عينت أزي أدنقي تتصواتاي كين سلازي بحق انتر إنايو كما أفكار قصة إجروهينكا ولا بتوتنهام أزيد فتو تتصاتاي وكذا بزح سبسي نابز حشد قام تاخذ يدو نكرر بوانشة كسنيو زمنيلو كل سبد منيل تتصاتاي سلازي حج أنا بحنت خبطن عبيت قام تاتني أوروبا بايرن مونيك آتيو مسمر متقعة يمرح له مسمر متقعة مريحو زعابي وانشاتات حيزو نبافراوያን ድማ ጥራይ ብሸቶ ደይኮነ ብዋናጭውን ከእምኖም كحتاتي مغنياتو وانجا زلمدت غانتيا نبعلو بوندسليغا موساد قالخم عبي نت بدر رأي كونن وي كم عود در رأي كونن سلاز عبيتي عواتات بمغونصاف اب نتي بلوص زبحال كيريرو بورقي قلم كصحفو أزيد ما እንዳተዘከረ كنبر بوانجا تسني عمت نمنيلو هاري كين اتي بلوز اتقعي ناي عد انجليزن ناي توتنهامن اب باير مونيك كيدو صرحو تاريخ نمرأي كلنا انتيات لنا رايز خبركم تخاتاتلتي واقع سبورت اب سينما سمرة بزعب هاري كين قريب لكم تصنحكم مدب ازي يمثل زلوكم رئيتو حسابن اب كومنت ختصفرولنا يمحصن لايك سبسكرايب شير بمقبار بمدبنا عقوبات انتراخونكم دما كتتبابعنا يمحصن بقالق مدب سكاب دملسوكم سسنايو